ዕላል ምስ ንጉስ ዓርከይ انت بقدمي ده سائلين دي سيجي إذن وركو الحين سأشي تروبو كيدا حسب بزعب انتاي دا تروبو حسيبك انتاي دا يا إذا تعالي تقص كيف زي بالله سائلة أقم زي أكاجك عيني تتعب بعلقاقا نحسابكاتك أيجو زلقا نغوس عركي بزعو انتايغا تروبو حسيبكا ترايبكو هيلكا لحن قتي مكالغو أي تحسبني أخذت بلي غادي لقا بشمر أمين قادر لي بجاغا نعندو قداتي زجمر كين قرنا نزال بيكوا تغطلا بالكيا تغطلي أني أزل لغتي أشمر قلنا دعين نالا قد كاغم نقر تقسمكا ونا يتلعني بغدا ما يمشي زناي دقيت قومتي أي تقمانين يلو من قستنا مكزت لنا قرط غيب لنا سجي لقي لك نيري وذكره فما حجي كتغما جميرندين نسند عمو مع ستقيمين فلتا زي بقى ساعتكم يوم تسفات قبل لي نمبر سقر ما حدا لو تقامتي من قصة قلبو تعمل كاتحاسب أنا دو كمحسبي كابيز متاقى قمتي زي ولا نعقا غموتي بلتا زي سمعكو تمنات كعينت صلي أبلع لي من قصة نازلهم أبزلوا سبات إذا ما أبدأ جيجلو قلق قبر لهم إني يمجبلوا تسمعهم كلها نحنا قل زي قبرناس بزم كابزو نتاتنا هديمهم أفوق ده هقرات تعقيبهم زلو ندقوا رخولو أنا جنسوني صغير مني قنا قرمكا بنقصنا فولو يقلبوا بمي أنا كو ينعقوم تغينو دعمو زامك التال سايبر صرحي نداقت كوني يدول نيري كابزوم مكزتالو بعد زبالو بزوع خاطفو لحقي جندو قدا زربانتيكا موان أني مكزتال سايبر إلى زغاقيركا لك أغمزم مكزتال وازبالو قينان قد أجلنا ما أنتم ناي دياسبورا روعي دنبار كابتبالو بعلانا غا مكزتال روات سايبر كان بهال انتاعكتنا زعقت كايبل كان بعلق اغا حجون كابتز جمركاو تعقد زلغا يتروبو زي تعزاس وين قدايدا نجيرك كان دي إذا ما بدك غينهم بإنترنت زكاو مشي أي تقمون يوم قدفوهم إلو من قسنا غيو السينما
ካብዛ ዝረኸባ ዘለኹ ነፃ ኢንተርኔት ከይዕጠለ ፈሪሕቐኒ ሕጂ ግና ዝወፅእ ዘሎ መግለፂታት ትሪኦ እንዲኻ ዘለኻ እዚ ንኤርትራውያን ንሓድሕዶም ክፋግኡ ዘተባብዕ መግለፂ ድዩ? ቅድም ቀዳድም እዞም ናሃገራዊ ባዕላትና ክዘርጉ ዝዋፈር ዘለዉ ናይ ከደምቲ እምበር ኤርትራውያን ኣይኮኑ ትግራይ ትስዒረብላ ነረይሲ ጎይተተን ተጀፊዖም ኣማን ምስ በሉ ሕጂ ኣንፀርፅረን ንኤርትራውያንን ኤርትራውነትን ከጥፋ ኮይን ዝፅዒራ ዘለዋ ቁሩብ ዶ ተደናግር ኣለኻ ንጉስ ዓርከይ? ራይስ ከንታይ ትናትካ ሓቂ ኣበይ ከተኸታቲልካ ሚኻ ክትዛረብ ኦኬ ባዕላዊ ትንተናኻ ንግረና እዞም ዕግርግር ዝጅምሩ ዘለዉ ትብሎም ዘለኻ ንነብሶም በርጌ እናሓመዱ ኢሎም ከም ዝፅውዕዋ ፈሊጥካዮም ኣለኻ ንስኻ እውን ኢኻ ካብ ናይ ሜዳ ከም ዝቐድሕዎ ነጊርካኒ ሽሞም ዘይገድስ ግና ንነብሶም ከም ኤርትራውያን ዝፈልጥዋ ብዙሓት ኣባላት ከም ዘለዎም እየ ዝፈልጥ እዛ ሃገራዊ ትብሎ ዘለኻ ዳንኪራ ኣብ ዝግበረሉ ቦታታት ድማ እዮም ዝመፁ ኤርትራውያንን ኤርትራውነትን ግና ኣብ ኣዳራሻትን ዳሳትን ዳንኪራታትን ኣይኮነን ዝስረት ሓቀይ እየ ተፈላሳፊ ንስኻ እኳ خلاص ዓሚቕ ሓሳብ ኣፈልፊልልካ ኢኻ ብኣኸስ ሓድነትናን መቒተናን ኣብ ንገልፀሉ ቦታታት መፂኦም ሕንፍሽፍሽ ክፈጥሩ ከለውሲ ኣንጻር ኤርትራን ኤርትራውነትን ኣይኮኑን ተሰሊፎም ዲኻ ትብለኒ ኣንጻር ዝትብሎ ዘለኻ ኤርትራውነት ዝበሃል እምነት ተሰለፉውን ብብዝሒ ከም ዝርከብዎም ሕራይ ከኣምነልካ ክእል እየ በቃ ናዳ ምድል ኢኻ ኸልእ እዚ ኤርትራውነት ዝበሃል ኣመር ስነ ሓሳብ ስለ ዝኾነስ ብደናጉላን በትርን ኣይጠፍእ ብኣባትር ድማ ይምከትን እዩ ንስኻስ ምስቶም ራብዓይ መስዒ ዲኻ ወይስ ምዞም ብርጌድ ዝዓበዱ ኣነ ደሞ ዘይከምቲ መንግስትኻ ብባእሲ እዞም ክልተ ጉጅለ ሕጉስ ኣይኮንኩን ንኤርትራ ዝጠቕማ ካብ ክልቲኦም የለን ራብዓይ መስርዕ ዳእሞ ሃገራዊ ባዕላትና እንዳድመቑስ ከመይ ገይሮም እዮም ንኤርትራ ዘይጠቕሙዋ ኣብኡ ተኣኻኺቦም ሳዕሲዖምን ኣጉሪዖምን ባንዴራታት ተጠቓሊሎም ኣንገርጊሮምን ንኤርትራ እንታይ ጠቕሙዋ እቲያቶም ከ
ሰማያዊ ባንዴራ ምስ ናይ ወያነ ሓዋዊሶም ተኸዲኖምን ቆልዓ ሰበይቲ ፈጊኦምን ንኤርትራ ክዕንው ዝፍትኑ ዘለዎ ኺዳ ናይዞም ራብዓይ መስርዕ ዶ መቐተ ትብሎም ዘለኻ ዳ መልሰለይ እምበር ናይቶም ብርጌድና ሓመዱስ ደሓን ኣኽበርቲ ፀጥታትን ምዕራባውያን ሃገራት ባዕሎም ኣለዎ ብዙሓት ሸቐል ኣብዚ ይመፅኹምን እዮም ኣብኡ ኮይኖም ይእሰሩልኩምን ይስንክሉልኩምን ኣለዉ እዞን ኤርትራ ይጠቕማን እሞ ቶም ሃገራውያን ደኣሞ ተዳገፅካ ትጉምሽጥ ሕጊዝ ሃገራውያን እንዲዮም ኤርትራውነቶም መዓዝ ክዒዶም እቶም ሃገራውያንሲ ግብርታቶም ንምዕቃብ ኢሎም ተቆሰሉ ወላ እንተተኣስሩ ሓላል እዩ እስከ ካብዞም ናይ ደገ ሓርበኛታት ምእንቲ ጓይላዊ ክብሪ ብሰማዕትነት ካብ ዝሓለፉ ገለ ጥቀሰለይ ክሳብ ሕጂ እኳ መስዋዕትነት ኣጋጣሚን እንዲ ዘሎ ብሕጂ ግና መሳርዖም ኣደልዲሎም ነዞም ትሩፋታት ፅቡቕ ገይሮም ክምክትዎም እዮም ኤርትራውያን ከዓ ተዳኺሞም ክብሉና መልስና ንሕይል ሞይቶም ክብሉና ንትስእ ፍሉያት ፍጥረት ምዃንና ክርእዩ እዮም ብድሕሪኡ እዚ ናይ ሃገርና ኩነታት ብኸመይ መገዲ ክመሓየሽ ኣብዚ ዳእሞ ብዘይ ሽግር ኮይ ባዕላትና ብፅቡቕ ዝፅምበል ዘሎ ብሳዕስዒት ጌርካ ምጥባር ዳ ወ ፅቡቕ ዝቐደልኩም ዘሎ ግና ዝዳንኪራን ናይ መድረኽ ሓድነት ደቂ ሓላል መሬት ሲ ነውድዓዊ ኩነታትና ከመይ ይኽልውጦ ተናዩ ሰባት ከ ኣብ ኮይነን ብርጌዲና ወላ ንሓመድና ኢለን ኣብዚ እንታይ ለውጤን ከምፃ ምስቶም ዝቕልብዎም ዘለዉ ምዕራባውያን ከም ዝበኣሱ መንቋዕ ገበርናዮም ሕጂ ንዓቶም ኣላሽ ምባል ሓደ ካብ ቀንዲ ተወክሮ እዚ ኣብ ደገ ዘሎ ህዝብና ክኸውን መነባብሮናን ፀገማትናን ከ ከመይ ኢሉ እዩ በዚ በዓላት ክፍታሕ ሚለኻ ኩሉ መዓልቲ ብዛዕባ ሽግር ጥራይ ክትዛረቢ ኣብ ኤሮፓን ኣሜሪካን ኮይኖም ዜጋታት ይተዋሕሑ ንፅኻ ከዓ ኣብ ዝኾንኪ ብኽፍክር ኣዋቕ መፅልኪ ብኸፈይ ዘይኮንኩስ ንለውጢ ክትሰርሕ ንዓኻ ክውድበካ እየ ዝሓስብ ዘለኹ እንታይ ለውጡታ መባቂ ለውጢ ትደሊ እንተኾንከ ዳ እሞ በዚ ሒዝናዮ ዘለና ናይ ህንፀት መገዲ ጥራይ ክትረኽቦ ትኽእል ሕጂ እኮ ቃልቦና ኩሉ ናብ ብምግቢ ርእስኻ ምኽኣልን ትሕቲ ቅርፅታትና ናብ ንቡር ንምምላስን ቁጠባና ክዓቢ ምፅዓርን ወፍሪ ናብ ኤርትራ ክመፅእ ምፅዓር ከምኡ ድማ ሓድነትና መሊስና እናትረድና ንዝመፅእ ተፀብኦ ድልዋት ኮንካ ምፅናዕ ኮይኑ ዘሎ ተኻሊእ ቐሲልና ነርክበሉ ነርክበሉ ዶ ትብለና ብወለዶታት ኮይኻ ክትሓስብ ዘለካ ሚለ ሚኒታ ጀነራል ስብሓዲ እዚ ወለዶ እዚ ተወፊ ሓሊፉ ነቲ ዝመፅእ ወለዶ ከረህወሉ ይግባእ ዝበለ ከምኡ ዳ
ዝኾነ ክብሎ ኽእል እዩ። ሓደ ወለዶ እንተዘይርይዎ እቲ ኻብኡ ዝፍጠር ወለዶ እውን ንኽመሓይ ዘለዎ ዕድል ጸቢብ እዩ። እዝራዋ ቀስ እናበለን እናተራየን ወለዶታት እናተመሓየሸን ተኸይዱ እዩ ሓቅነት ዝህልዎ። መቒዳሪ ወላነ ዘይነብስኻ እንታይ ትብለን ኣለኸ ንዓይ? በትሪ ቢድካ ተመን ኣብ እግሪ ኸድዮም ዝብሉ ሓቂ በዓል ሚሊ ሕጅስ ገለ ኸተዛረቡና ኢኹም